እቲ ዝሃብተመ ሰብ ኣብ ባቢልዮን። ጆርጅ ኤስ ክላሰን። ትርጉም ረድኢ ኣርኣያ። ብማእለያ ዘይብሉ ሃብቲ ተኸቢብና እንከለና ግን ንሕና ገለ የብልናን። ናይ ሰብ ሃብቲ ተሰኪምዎ ኣብ ዝኸይድ ማሕፉድ ኣይኮነን ዘሎ። ብቐጻሊ ዝመልአ ናይ ገንዘብ ወሓዚ እንተ ደኣ ዘየሎ፣ ሓንቲ ህጣራ ማሕፉዳ ቀልጢፋ እያ ጥራያ ትተርፍ። ሓደ ካብቶም ንዝሕጎሱ ብማዕዶ እናረኣዩ ዝቐንኡ ክኸውን ኣይደልን እየ። ኣታዊኻ ይብዛሕ ይውሓድ ኣቐዲምካ ንገዛእ ርእስኻ ክፈል። በቲ ዝተረፈካ ንቐለብን ካልኦት ድሌታትካን ከከም ኣድላይነቶም ሰሪዕካ ተጠቐም። ሃብቲ ከም ሓደ ገረብ ካብ ንእሽቶ ዘርኢ እዩ ዝበቁል። መጀመርያ ካብ ኣታዊታትካ ንታሕቲ እናተጠቐምካ ምንባር ፈሊጥካ፣ ቀጺልካ ብቑዕ ተመክሮ ካብ ዘለዎም ሰባት ምኽሪ ድለ። ኣብ መወዳእታ ኸኣ ገንዘብ ንዓኻ ከም ዝሰርሓልካ ምግባር ፍለጥ። ካብ እቶትካ ቅኑዕ መሲሉ ንዝተራእየካ መጠን እናነከኻ ኣቐምጥ። ካብ ሓደ ዕስሪት ግን ክውሕድ የብሉን። ሓደ ዕስሪት ንግብሪ ዝኸውን፣ ተወሳኺ ሓደ ዕስሪት ድማ ንዝተጸገሙ ዜጋታት ዝውዕል እኹል ገንዘብ ይሃልኻ። ንመጻኢ ውሕስነት ዘለዎ ኣታዊ ከም ዘለኩም ኣረጋግጹ። ነቶም ዕድመ ደፊኦም ዝሸምገሉ ብምርኣይ፣ ንስኻትኩም እውን ድሕሪ ቁሩብ እዋን ምስኣታቶም ከም እትጽብጸቡ ኣይትረስዑ። ምስ ለባማት ሰባት ተማኸሩ። ካብቶም ዕለታዊ ስርሖም ምስ ኣተሓሕዛ ገንዘብ ዝተኣሳሰረ ሰባት ምኽሪ ኣናድዩ። ካብ ናብ ዘይተጸበኻዮ ሓደጋ ምውዳቕ፣ ውሑድን ዘተኣማምንን መኽሰብ ኣዝዩ ይምረጽ። እንተ ደኣ ከይተጸገምኩም ካብ እቶትኩም ሓደ ዕስሪት ምቁጣብ ክኢልኩም፣ ሕጉሳት ኮንኩም ኣቐምጡ። እንተዘይኮነ፣ እቶትኩም ብዝፈቐዶ መሰረት ንበሩ። ሸውዓተ ኣፋውስ ዝጠልቀዐት ማሕፉዳ። ቀዳማይ፣ 10 ሚእታዊት ካብ ናይ ወርሒ ኣታዊኻ ወርሓዊ ዓቅቦ ወይ ኣቐምጦ። መጀመርያ ነብስኻ ክፈል። ካልኣይ፣ መሰረታዊ ወይ ኣገዳሲ ወጻኢታትን ድልየታትን ክተሓዋወስ የብሉን። ኩሉ ሰብ ብዘለዎ ኣታዊ ከማልኦ ካብ ዝኽእል ንላዕሊ ዝኾነ ድልየት ተሰኪሙ እዩ ዝነብር። ድልየት ክማልኣሉ ዝኽእል ኩነታት እንተረኺቡ እናሓደረ እዩ ዝበቁል። ባጀት ኣውጽእ። ባጀት ምውጻእ ንማሕፉዳኻ ንምህጣርን ንዓኻ ኣዝዮም ዘገድሱ ነገራት ንኽህልዉኻን ኪኖዚ እውን ከተማልኦ ንእትኽእል ድልየት ንምልላይ ይሕግዝ። ክትሕብሕቦ ንዝግብኣካ ድልየት ካብ ተራ ምንዮትካ ፈሊኻ ንክትከላኸለሉ የኽእል። ባጀት ኣብ ውሽጢ ጸልማት በዓቲ ከም እትበርህ ሽምዓ ኮይኑ፣ ካብ ማሕፉዳኻ ንዝልሑኽ እናረኣየ ነቲ ቀዳድ ንኽትደፍንን ወጻኢታትካ ኣብ ዝተወሰነ ዕግበት ዝህብ መዓላ ምእንቲ ክውዕል ንምቁጽጻሩ የኽእል። ገንዘብካ ከም ዝራባሕ ግበር። ሳልሳይ፣ ናይ ሓደ ሰብ ሃብቲ ኣብ ማሕፉድኡ ተሰኪምዎ ዝኸይድ ገንዘብ ዘይኮነ፣ እቲ እናወሰኸ ዝሓድር ንማሕፉድኡ መመሊሳ ንኽትሓብጥ ዝገብራ ከየቋረጸ ዝውሕዝ ኣታዊ እዩ። እናሰራሕካ ይኹን እናገሽካ ብዘይምቁራጽ ክመጽእ ዝኽእል ኣታዊ እዩ ሃብቲ ዝበሃል። ራብዓይ፣ ንሃብትኻ ካብ ጥፍኣት ሓሉ። ንገንዘብኩም ቅድሚ ምኽፋል ጥንቃቐ ዝመልኦ መጽናዕቲ ብምክያድ ናይ ምምላስ ውሕስነት ከም ዘለዎ ኣረጋግጹ። ሃብትኻ ቀልጢፉ ሰሲኑ ክህበካ ብዝኽእል ናይ ምሕጓስ ድሌት ጥራይ ተመሪሕካ ኣብ ጌጋ ኣይትውደቕ። ብዛዕባ ኣተሓሕዛ ገንዘብን መኽሰብን ተመክሮ ናይ ዘለዎም ሰባት ጥበብ ንምርካብ ተወከስ። ንመንበሪ ኣብ ዝኾነካ ገዛ ዘኽስብ ወፍሪ ግበር። ሓደ ሰብ ናቱ ናይ ባዕሉ ዝኾነ ገዛ ምውናን፣ ከምኡውን ተሓቢኑ ዝከናኸኖ ቦታ ምህላው፣ ኣብ ርእሲቲ ዝሓለፈ ጻዕሩ ዝያዳ ንኽጽዕር ምትእምማን የሕድረሉ። ሻድሻይ፣ ንመጻኢ እትዋት ከም ዝህልወካ ኣረጋግጽ። ትካል ይኹን ካልእ ወፍሪ ክሳብ ክንደይ ዝኣክል ሃብቲ የምጽእ ብዘየገድስ፣ ኩሉ ሰብ ኣብ እዋን እርጋኑ ንመእለዪ ስድራ ቤቱ ዝኸውን ገንዘብ ምውህላል ከም ዘለዎ ክሕለፍ ዘይከኣል ጉዳይ እዩ። ኣብ እዋን እርጋንካ ንዘድልዩኻ ነገራትን ንውሕስነት ስድራ ቤትካን ዝኸውንን ኣቐዲምካ ኣዳሉ። እቶት ንምርካብ ንኽእለትካ ኣማዕብል፣ ድሌት ቀሊልን ውስንን ክኸውን ይግባእ። ናይ ሓደ ሰብ ድልየት ኣዝዩ ብዙሕ፣ ዝተሓላለኸ ወይ ከኣ ንምፍጻሙ ልዕሊ ፍልጠቱ ምስ ዝኸውን ንገዛእ ዕላምኡ ኣዳኺሙ ይስዕሮ። ሓደ ሰብ ሞይኡ ብቑዕ እንተ ደኣ ኮይኑ ኣታዊ ናይ ምዕባይ ክእለት እውን ይዓቢ እዩ። ብዛዕባ ሞይኡ ዝያዳ ንኽፈልጥ ዝጽዕር ሰብ ዓቢ ጻማ ይረክብ። ንገዛእ ርእሱ ዝሓሊ ሰብ ክገብሮ ካብ ዝግብኦ ነገራት እዞም ዝስዕቡ እዮም። ልዕሊ ዓቕሙ ንዝኾነ ካብ ምዕዳግ ተቖጢቡ ንዘለዎ ዕዳ ብዝተኻእለ መጠን ቀልጢፉ ክኸፍል ይግባእ። ቅኑዕን ውርዙይን ዝኾነ ምምቕቓል ንብረት ምእንቲ ክፍጽም ንውርሻ ዝምልከት ለበዋ ብጽሑፍ ኣዳልዩ ክጸንሕ ይግባእ። ንዝተጎድኡን ብስእነት ንዝተጠቕዑን ክድንግጸሎም ከምኡውን ብመጠኑ ሓገዝ ክገብረሎም ኣለዎ። ንፈተውቱ ድማ ክግደሰሎም ይግባእ። ጽቡቕ ኣጋጣሚ ዝበሃል ንዝኾነ ሰብ ኣይጽበን እዩ። ሎሚ ኣብ ዘሎ ጽባሕ ግን የለን። ስለዚ ኣይትደንጉ። ካብ ጉልበትካ ኣታዊ ካብ ምርካብ ናብ ካብ ኣታዊኻ መኽሰብ ምርካብ እንተቐይርናያ ናይ መጀመርታ ስጉምቲ ንኹሉ ሰብ ኣድላይት እያ። ጽቡቕ ኣጋጣሚ ክመጽእ እንከሎ ዕድለኛ ክኸውን ዝደሊ ሰብ ቀልጢፉ ስጉምቲ ክወስድ ኣለዎ። ተግባር ናብቲ እትምነይዎ ዓወት ክመርሓኩም እዩ። ሓሙሽተ ሕግታት ገንዘብ። ሰባት ንጥበብ ገዲፎም ንገንዘብ ይመርጹ እሞ ነቲ ገንዘብ ኣጥፊኦም ንጽባሒቱ የእውዩ። ጥበብ እንተ ደኣ ኣልዩ ግን ገንዘብ በቶም ገለ ዘይነበሮም ንሓዋሩ እዩ ይተሓዝ። ቀዳመይቲ ሕጊ ገንዘብ፣ ካብ እቶት ሓደ ዕስሪት እናዋህለለ ንመጻኢ ግዜ ንዕኡን ንስድራ ቤቱን ንብረት ከጥሪ ንዝደሊ ሰብ ገንዘብ እናበዝሓሉ እዩ ዝኸይድ። ሓደ ዕስሪት ናይ ኣታዊኡ ከየቋረጸ እናዋህለለ ንገንዘቡ ብጥንቃቐ ዘውፍር ንመጻኢ ዋጋ ዘለዎ ንብረት የጥሪ። ዘዋህለሎን ዘውፈሮን ገንዘብ ዝያዳ ኣታዊ የምጽኣሉ። እቲ ካብኡ ዝተረኽበ ኣታዊ እውን ኣታዊ የምጽእ። ካልኣይቲ ሕጊ ገንዘብ፣ ገንዘብ ልክዕ ከምተን ኣብ ጎላጉል ዝራብሓ እንስሳታት እናተራብሐ ነቲ ዘኽስብ ስራሕ ዘስርሖ ለባም ተሓዚኡ ብትግሃት እዩ ዘገልግሎ። ገንዘብ ብርግጽ ፍቓደኛ ሰራሕተኛ እዩ። ጽቡቕ ኣጋጣሚ ምስ ዝረክብ ናይ ምርባሕ ሃረርታ ኣለዎ። ሳልሰይቲ ሕጊ ገንዘብ፣ ገንዘብ ናብቲ ጥንቁቕን ናይቶም ብኣተሓሕዛ ገንዘብ ለባማት ዝኾኑ ሰባት ምኽሪ ዝሰምዕን እዩ ዝጽጋዕ። ራብዓይቲ ሕጊ፣ ገንዘብ ኣብ ተመክሮ ዘይረኽበሉ ስራሕ ወይ ከኣ ብኣተሓሕዝኡ ክእለት ብዘለዎም ኣብ ዘይደገፍዎ መዓላ ካብ ዝውዕል ሰብ ይመሉቕ። ሓምሸይቲ ሕጊ ገንዘብ፣ ገንዘብ ዘይከኣል ኣታዊ ንኽረኽበሉ ካብ ዘገድዶን ማረኽቲ ንዝኾኑ መዐሸውቲ መደባት ካብ ዝኽተልን ብዘይተመክሮ ባህ ስለ ዝበሎ ጥራይ ገንዘቡ ኣብ ወፍሪ ካብ ዘውዕልን ሰብ ይሃድም። ብምስትውዓል እንፍጽሞ ትግባረ ኣብ ህይወትና ንኽሕጉሰናን ንኽሕግዘናን ምሳና ይጓዓዝ። ኣለቃሒ ገንዘብ ኣባ ቢልዮን። ገንዘበይ ንኻልኦት ሰሪሑ ካልእ ገንዘብ ከምጽኣሎም እየ ዝደሊ። ብዙሕ ደኺመን ካብ ብዙሕ ነገራት ተቖጢበን ዝሓዝክዎ ስለ ዝኾነ ግን ገንዘበይ ክስእነሉ ኣብ ዝኽእል ሓደጋ ምእታው ኣይደልን እየ። ንዝኾነ ሰብ ኣሚንካ ገንዘብካ ንምሃብ ብዘይጠቅም ናይ ምግዳድ ስምዒት ኣይትደረኽ። ንቤተሰብካ ወይ ከኣ ኣዕሩኽትኻ ክትሕግዝ ምስ እትደሊ፣ ዘዋህለልካዮ ገንዘብ ኣብ ናይ ምጥፋእ ሓደጋ ዘይወድቀሉ ካልእ መንገዲ ኣናዲ። ካብኣቶም ብእትረኽቦ ጥበብን ተመክሮን ዘዋህለልካዮ ገንዘብ ብዙሕ ምእንቲ ከምጽኣልካ፣ ዕዉታት ምስ ዝኾኑ ውልቀ ሰባትን ትካላትን ምሕዝነት መስርት። ከም መድሕን ማለት ኢንሹራንስ፣ ናይ ቁጠባ ሕሳባትን ወፍርታትን ዝኣመሰሉ ዘይጠሓሱ ዕርድታት ብዝኾነ ማዕጾ ናብ ገዛና ክኣቱ ካብ ዝኽእል ዘይተጸበናዮ ኩነታት ንገዛእ ርእስና ክንሕሉ ንኽእል ኢና። ካብ ኣታዊኡ ንላዕሊ ዘጥፍእ ሰብ ባዕሉ ብዝፈጠሮ ንፋስ ናይ መከራን ሓሳርን ዘራጊቶ ክሓፍስ ይኽእል። ኣብ ዕዳ ወይ ለቓሕ ኣትዩ ናጽነት ተሓሪምዎ ዝነበረ ደባሲር ዝተባህለ ነጋዳይ፣ ብኸመይ ካብ ዕዳ ነጻ ኮይኑ ተወሳኺ እውን ገንዘብ ንኽህልዎ ዝተኸተሎ ኣገባብ ንመልከት። ንሱ ንደሞዙ ብኸምዚ ዝስዕብ እዩ ኣመቓሪሕዎ። 10 ሚእታዊት ማለት ሓደ ዕስሪት ካብ ደሞዙ ዝቕመጥ ድሒሩ ንወፍሪ ዝኸውን። 70 ሚእታዊት ማለት ሸውዓተ ዕስሪት ካብ ኣታዊኡ ንቐለብን ንመነባብሮን ዝኸውን። ወላ ሓደ ሓደ እዋን በተን 70 ሚእታዊት ነታ ወርሒ ክሓልፋ ይኸብዶ እንተነበረ፣ ተጸሚሙ ግን ካብአን ንላዕሊ ከይተጠቕመ ይሓልፎ ነይሩ። 20 ሚእታዊት፣ ክልተ ዕስሪት በብቑሩብ ዝኽፈል ነቲ ዕዳ ይኸፍለለን ነይሩ። መደቡ ኸኣ ዕዉት ነይሩ፣ ብምሉኡ ዕድኡ ከፊሉ ወዲኡ፣ ገንዘብ እውን ክሕዝ ክኢሉ። በዚ ናይዚ ኣቐዲምና ዝጠቐስናዮ ነጋዳይ ኣገባብ ተኸቲሎም ካብ ኣዝዩ ከቢድ ናይ ዕዳ ኩነታት ናይ ዝወፁ ሰብ ሓዳር ተመክሮ ንመልከት። እዞም ስድራ ብምኽንያት ዘይተኣደነ ዕዳ ንዓመታት ርእሶም ኣድኒኖም እዮም ነይሮም። ዝረኸብዎ ኣታዊ ክሳብ ዝውዳእ ከዓ ንዕዳ ይኸፍልዎ ነበሩ። እዚ ከምዚ ኢሉ እንከሎ ንኹሉ ዝገዝእዎ ነገር ዋግኡ ብዘየገድስ ብለቓሕ ክገዝእዎ ይግደዱ ነይሮም። ዝሓሰረ ገዛ ከይካረዩ ከዓ ምስቲ ዋና ገዛ እውን ዕዳ ነይርዎም። ናይቲ ደባሲር ዝተባህለ ነጋዳይ ታሪኽ ምስ ኣንበቡ ነቲ ኣገባብ ምሕደራ ገንዘብ ሙሉእ ብሙሉእ ተኸተልዎ። 10% ካብ ኣታዊኦም ዝቕመጥ፣ 70% ከዓ ንመነባብሮኦም፣ ንክራይ ገዛ፣ ንምግቢ ወዘተ። 20% ካብ ኣታዊኦም ከዓ ኣብ 2 ዓመት ንኹሎም ዝተለቅሑሎም ኣመቓሪሖም በብቁሩብ ከፊሎሞም። ወርሓዊ ከዓ በዚ ኣገባብ ምሕደራ ገንዘብ ናብርኦም የካይዱ ነበሩ። ድሕሪ ግዜ ዝሓሸ ዋግኡ ገዛ ክረኽቡ ክኢሎም። ነቲ 10% ዘቐምጥዎ ዝነበሩ ገንዘብ ወርሓዊ እናኸፈሉ ከውፍሩሉ ኣብ ዝኽእሉ ወፍሪ ኣውዒሎሞም። ንሶም ይብሉ፣ ወፍርና ብርግጽ እናዓበየ ይኸይድ ምህላው ብምፍላጥና ዝህልወና ናይ ውሕስነት ስምዒት ድማ ኣዝዩ ዝበለጸ ዕግበት እዩ። እዚ ኩሉ ካብቲ ናይ ቀደም ደሞዝ እዩ። ንምእማኑ ዘጸግም እዩ፣ ግን ከዓ ሙሉእ ብሙሉእ ሓቂ እዩ። ናይ ስራሕ ግዜ ኣብ ዝውዳእሉ እዋን እቲ ካብ ወፍሪ ዝርከብ ኣታዊ ከናብር ዝኽእል እኹል መጠን ገንዘብ ክኸውን እዩ። ኣብ መንጎ ፋይናንሳዊ መደብ ምኽታልን ኣንፈቱ ናብ ዘይተፈልጠ ተደፊእካ ምጓዓዝን ክንድዚ ዝኣክል ናይ ውፅኢት ፍልልይ ክህልዎም ይኽእል ኢሉ መን ይኣምን?